ኢንስቲትዩት ቴክኖሎጂ ኤርትራ ማይ ነፍሒ ትማሊ ልዕሊ 1000 ተምሃሮ ብማስትሬት ቀዳማይ ዲግሪን ዲፕሎማ ምምራቑ ይዝከር። ምሩቓት ተምሃሮ እናበረኸ ዝመጽእ ዘሎ ኣረኣእያ ሕብረተሰብ ኣብ ትምህርቲ ንተምሃሮ ተወዳደርቲ ክኾኑ ዓቢ ድርኺት ዝፈጥር ምዃኑ ገሊጾም። ሃብቶም ፍረዝጊ ንተምሃሮን ወለድን ኣዘራሪቡ ንዘዳለዎ ጸብጻብ ኤልሳ ተስፋማርያም ከተቕርቦ እያ። ሕብረተሰብ ኤርትራ ብሓፈሻ፣ ወለዲ ድማ ብፍላይ ኣብ ትምህርቲ ዘለዎም ኣረኣእያን ዝገብርዎ ዘለዉ ወፍርን ካብ ግዜ ናብ ግዜ እናዓበየ ይመጽእ ከም ዘሎ፣ እዚ ድማ ተምሃሮ ተወዳደርትን ብሉጻትን ንክኾኑ ዓቢ ድርኺት ዝፈጥር ከም ዝኾነ ብ26 ሰነ ዝተመረቑ ተምሃሮ ኢንስቲትዩት ቴክኖሎጂ ኤርትራ ገሊጾም። ንሳቶም ንኤሪና ብዝሃብዎ ሓበሬታ፣ ቅልጡፍ ምዕባለ ዓለምና ውጽኢት ዓሚቕ ፍልጠትን ትምህርትን ከም ዝኾነ ብምምልካት፣ ሕብረተሰብ ኤርትራ ኣገዳስነት ትምህርቲ ኣዝዩ ልዑልን ወሳንን ከም ዝኾነ ተገንዚቡ፣ ኣማዕቢልዎ ዘሎ ጾታን ዕድመን ዘይፈሊ እወታዊ ኣጠማምታ ክዕቅቦን ከማዕብሎን ዘለዎም ጽኑዕ እምነት ገሊጾም። ኣረኣእያ ሕብረተሰብ ኣብ ትምህርቲ ብሓፈሻ፣ ኣብ ዕብየት ደረጃ ትምህርቲ ደቂ ኣንስትዮ ድማ ብቐንዱ እናተመሓየሸ ይመጽእ ምህላዉ ዝጠቐሰት ብዓውዲ ምህንድስና ህንጻ ዝተመረቐት መንእሰይ ሮዚና ሚካኤል፣ ቅድሚ ሕጂ ንደቂ ተባዕትዮ ጥራይ ዝተሓዝአ ዝመስል ዝነበረ ዓውድታት፣ ኣብዚ እዋን እዚ ደቂ ኣንስትዮ ክምረቓሉ ምርኣይ ፍረ ናይቲ ዝምዕብል ዘሎ ንቕሓት ከም ዝኾነ ኣብሪሃ። እቲ ኣረኣእያ እኮ እንዳተቐየረ እዩ ዝኸይድ ዘሎ፣ ኣክቹዋሊ ግን ቶታሊ ከዓ ተቐይሩ ክንብሎ ኣይንኽእልን ኢና። ሕጂ ኣብዚ ሕጂ እዋን ከዓኒ ኣብ ደሓን ደረጃ ኣሎ ክብሎ እኽእል። ምኽንያቱ ኣብ ደቂ ኣንስትዮ እውን ዘለዎ ኣረኣእያ እቲ ሕብረተሰብና ቁሩብ ትሕት ኢሉ እንድዩ ጸኒሑ። ከምዚ ናይ ኢንጂነሪንግ ይኹን ብፍላይ ከምዚ ዓውዲ ተመሪቕናሉ ዘለና ብዙሓት ኣዋልድ ክምረቑ ኣይጸንሓን። እቲ ከዓኒ እቲ ኢንጂነሪንግ ናይ ኣወዳት ጥራይ ኢሉ ክሕሰብ ስለ ዝጸንሐ ጥራይ እዩ። ሕጂ ግን ኣብዚ ሕጂ እዋን ብዙሓት ኣዋልድ ንምረቕ ኣለና ማለት እዩ። ተመረቕቲ ኣማናቱላህ ዓብዱራሕማን፣ ኣርያም ፍስሃጽዮን፣ ኣብርሃም ክፍሉን ብወገኖም፣ ትምህርቲ ኮለጅ በዳሂ ከም ዝነበረ፣ እንተኾነ ግን ሳላ ቀጻሊ ምትብባዕ ወለድን ጻዕሪ መምህራንን ብዓወት ክዛዝምዎ ከም ዝኸኣሉ ብምጥቃስ፣ ሓልዮትን ምድጋፍን ወለዲ ዓቢ ቦታ ስለ ዝሕዝ ዝያዳ ክድፋኣሉ ተላብዮም። ማለት ናይ ትምህርቲ ኣገዳስነት ዘረባ የብሉን። ዓለም ኣብዚ በጺሓቶ ዘላ ደረጃ ውጽኢት ናይ ትምህርቲ እዩ። ብዓይነት ትምህርተይ ክሪኦ እንከለኹ ከዓ ናይ IT ምዕባለ ኣብዚ ሕጂ እዋን ኣብ ዝለዓለ ካብ መዓልቲ ናብ መዓልቲ እናተቐያየረ ዝኸይድ ዘሎ እዩ። ስለዚ ከምዚ እቲ ምትብባዕ ካብቲ ዝነበሮ ብዝለዓለ መንገዲ ክቕጽል ክኽእል ኣለዎ። ካብ ወለዲ ኣቶ ተስፋይ ቀለምወርቅን ወይዘሮ መኣዛ ሃብተስላሴን ድማ፣ መንግስቲ ምዕሩይ ዕድላትን ዝርግሐን ትምህርቲ ብምርግጋጽ፣ ደቆም ኣብ ዝለዓለ ደረጃ ንክበጽሑ ንዝገበሮ ወፍሪ ሞጒሶም። በቲ መንግስትና ዝገበረልና፣ በቲ ቤት ትምህርቲ ማይ ነፍሕን ኮለጅ ዝገበረትልና ናይ ብሓቂ ጽቡቕ ተሓጎስ ኣለና። ምኽንያቱ መንግስትኻ ሒዝካ እቲ ምዕቡልን ብልጹግን እትረኽቦ ብኡ ኢኻ። ምኽንያቱ ብዘይ እሱ የለን ክብረት። ሕጂ ድማ ወለዲ በቲ መንግስቲ ዝገበረሎም ምሕብሓብን ናይ ብሓቂ ንሕና ኣጸቢቕና ወለዲ ነመስግን። ኤርትራውያን ተቐማጦ ኣውስትራልያን ኒውዚላንድን ብምኽንያት 20 ሰነ መዓልቲ ሰማእታት ኤርትራ ኣብ ዝገበሮ ናይ ዝኽሪ ስነ ስርዓት ማዕከን ሕድሪ ሰማእታት ንምስሳን 22,000 ዶላር ኣውስትራልያ ከም ዘዋጽኡ ካብቲ ቦታ ዝበጽሓና ሓበሬታ ኣመልኪቱ። እቲ ናይ ዝኽሪ መደብ ኣብ ኣውስትራልያ ኣብ ከተማታት ሜልበርን፣ ሲድኒ፣ ፐርዝ፣ ኣደላይድ፣ ብሬዝቤንን ኮፍስ ሃርበርን፣ ኣብ ኒውዚላንድ ድማ ኣብ ከተማታት ኦክላንድ፣ ክራይስት ቸርች፣ ዊሊንግተንን ዝተኻየደ ኮይኑ፣ ብዝተፈላለየ ንርዝነት እቲ ዕለት ዝገልጽን ንዓበይትን ንንኣሽቱን ዘሳትፍን መሰናድኦታት ደሚቑ ምንባሩ እቲ ሓበሬታ ወሲኹ ኣነጺሩ። ኣብ ከተማ ሜልበርን ኣብ ዝተኻየደ ስነ ስርዓት፣ ጠቕላሊ ቆንስል ሃገረ ኤርትራ ኣብ ኣውስትራልያን ኒውዚላንድን ኣቶ ያሲን ዑመር ኣብ ዘስምዖ ቃል፣ ዕለተ ዝኽሪ ሰማእታት ንዝሓለፈ ሓሳረ መከራ መግዛእትን ንምውጋዱ ዝተኸፍለ ረዚን ዋጋን ብምስትንታን፣ ቃልና ንትግባረን ዓወትን ሃገራዊ መደባት እነሐድሰሉ ኣጋጣሚ ከም ዝኾነ ብምምልካት፣ ጎኒ ጎኒ እቲ መንግስቲ ንስድራ ስውኣት ንምእላይ ተሰኪምዎ ዘሎ ከቢድ ጾር፣ ዜጋታት ብውልቅን ብጉጅለን ዝወስድዎ ዘለዉ ተበግሶታት ብኤርትራውነትካ ዘሐብን ከም ዝኾነ ገሊጹ። ኣብቲ ናይ ዝኽሪ መደብ ተሳተፍቲ እግሪ ጉዕዞ ብምክያድ ንሰማእታቶም ክዝክሩ እንከለዉ፣ ስድራ ስውኣት ናይ ምንባይ ንጥፈታቶም ብዝለዓለ ከም ዝቕጽሉ ኣረጋጊጾም። ብኻልእ ወገን፣ ኤርትራውያን ነበርቲ ቤልጅም ኣብ ዝገበርዎ ናይ ዝኽሪ መደብ፣ ሓላፊት ቆንስላዊ ጉዳያት ኤምባሲ ኤርትራ ኣብ ቤልጅም ወይዘሮ ገነት ነጋሽ፣ ግምጃ ሰማእታት ልምዕትን ብልጽግትን ምዕሩይ ዕድላት ንምርግጋጽ ብዕቱብ ይስርሓሉ ከም ዘሎ ጠቒሱ፣ ኣብ ዓመተ ትምህርቲ 2011-2012 ሽልማት መንደላይ ካብ ዝተዓደሉ 30 ብሉጻት ተምሃሮ ኣብ ሃገራዊ መልቀቒ መርመራ 12 ክፍሊ 23 ናይ ዲግሪ፣ ሰለስተ ናይ ዲፕሎማ፣ ኣርባዕተ ድማ ናይ ሰርቲፊኬት ነጥቢ ከም ዘምጽኡ ሓቢሩ። ሓላፊ ሃማመተኤ ናይቲ ዞባ መንእሰይ እድሪስ ዑስማን ብወገኑ፣ ዝግበር ምትብባዕ ኣካል ናይቲ ብህዝብን መንግስትን ተሰከምቲ ሕድርን ኣፍረይትን ዜጋታት ንምህናጽ ዝሰላሰል ዘሎ ስራሕ ከም ዝኾነ ጠቒሱ፣ ምትብባዕ ተምሃሮ ብመንጽር ዝሓለፈ ዓመት ብዕጽፊ ከም ዝወሰኸ ብምምልካት፣ ምህናጽን ምኹስኳስን ሃገራዊ ክብርታትን መንነትን ንሓደ ወገን ዝግደፍ ዘይኮነ፣ ሓበራዊ ሱታፌ ዝሓትት ዕዮ ምዃኑ ኣገንዚቡ። ኣቦ መንበር ሃማመተኤ ኣቶ ሳልሕ ኣሕመዲን ድማ፣ ነቲ መተባብዒ ሽልማት ከም መንጠሪ ባይታ ነቲ ዝጽበዮም ዘሎ ናይ ተወዳዳርነት መድረኽ ተጠቂሞም ናብ ዝበረኸ ደረጃ ንኽበጽሑ ክጽዕሩ ተላብዩ። ዝተቐበልዎ ሽልማት ናይ ተወዳዳርነት መንፈስ ዘስርጽ ምዃኑ ዝጠቐሰት ወኪል ተሸለምቲ ብወገና፣ ኣብዚ ደረጃ ክበጽሑ ንዘተባብዕዎም ወለዶምን መምህራኖምን ኣመስጊና። መስርሕ ህንጸትን ምውሓስ ሃገር ብሉጻት መንእሰያት ከም ዘድልይዋ ዝሓበረ ኣካያዲ ስራሕ ምምሕዳር ዞባ ሰሜናዊ ቀይሕ ባሕሪ ኣቶ ክብሮም ዓንደሚካኤል፣ ተሸለምቲ ንዝረኸብዎ ባይታን ዕድልን ብግቡእ ክጥቀሙ ብምምካር፣ ምምሕዳር ዞባ ኣብ ጎኖም ከም ዘሎ ኣረጋጊጹሎም። ብምኽንያት ጽምብል መበል 23 ዓመት ናጽነት ኤርትራ፣ ኣብ ጋዜጣታት ሓዳስ ኤርትራን ኤርትርያ ኣልሓዲሳን ኣብ ዝተኣንገደ ውድድር ሓፈሻዊ ፍልጠት ንዝተዓወቱ፣ ብ27 ሰነ ኣብ ቀጽሪ ሚኒስትሪ ዜና ኣዳራሽ ሃገር ሜድያ ኣብ ዝተኻየደ ስነ ስርዓት ሽልማት ተዓዲሎም። ኣብቲ ስነ ስርዓት ምዕዳል ኣሰናዳኢ ጋዜጣ ሓዳስ ኤርትራ ኣቶ ሳምሶም ሃይለ ኣብ ዘስምዖ ቃል፣ ዕላማ ናይቲ ውድድር ሓፈሻዊ ፍልጠት ብቐንዱ ጽምብል ናጽነት ንምድማቕ ኮይኑ፣ ንተሳተፍቲ ናይ ምውድዳር መንፈሶምን ንቕሓቶምን ዘበርኽ ከም ዝኾነ ጠቒሱ፣ ኣብቲ ውድድር 1169 ከም እተሳተፉ፣ ካብኣቶም 122 ምሉእ ነጥቢ ብምርካብ ክዕወቱ እንከለዉ፣ ቀዳሞት 10 ንምሽላም ዕጫ ምክያድ ግድን ከም ዝነበረ ሓቢሩ። ተሳተፍቲ ብኣካል ወይ ብወኪሎም ኣብ ዝተረኽብሉ መስርሕ ዕጫ ድማ፣ ቀዳማይ ናይ 21 ኢንች ቴሌቪዥን፣ ካልኣይ ናይ 14 ኢንች ቴሌቪዥን፣ ሳልሳይ ድማ ረሲቨር ካብ ዋና ዳይሬክተር ክፍሊ ሬድዮ ኣቶ ግርማይ በርሀን ሓላፊ ምምሕዳርን ፋይናንስን ሚኒስትሪ ዜና ኣቶ ርእሶም ፍስሃየን ክሽለሙ እንከለዉ፣ ዝተረፉ ሸውዓተ ድማ ዝተፈላለየ ሽልማት ተቐቢሎም። ዝኸበርኩም ተኸታተልቲ፣ ቀጺሉ ዝስዕብ ዜና ሃገራት ወጻኢ እዩ። ድሕሪ ዝሓጸረ መሰጋገሪት ሒዝናልኩም ክንምለስ ኢና። ምሳና ጽንሑ። ኣብ ወተሃደራውን ፖለቲካውን ቅልውላው ተሸሚማ ዘላ ዩክሬን ምስ ኤውሮጳዊ ሕብረት ኣብ ነጻ ንግዲ ዘተኮረ ቁጠባዊ ስምምዕ ከም ዝፈረመት ይግለጽ ኣሎ። እቲ ስምምዕ ንቁጠባ ዩክሬንን ኤውሮጳዊ ሕብረትን ተርኡ ልዑል ምዃኑ እዮም ክኢላታት ቁጠባ ሕብረት ኤውሮጳ ዝሕብሩ። ገለ ዩክሬናውያን በቲ ብ27 ሰነ ኣብ ብራስለስ ቤልጅየም ዝተኸተመ ስምምዕ ሕጉሳት ምዃኖም ክገልጹ እንከለዉ፣ ገለ ግን እቲ ስምምዕ ከምጽኣሎም ዝኽእል እወታዊ ለውጢ ዛጊት ከም ዘይረኣዮም ይገልጹ ኣለዉ። ብዘይካዚ እቲ ስምምዕ ንዩክሬን ኪኖ ቁጠባዊ ረብሓ ፖለቲካዊ ጸግዒ እውን ክፈጥረላ ከም ዝኽእል ናይ ቀረባ ተዓዘብቲ የረድኡ። እዚ ከምዚ ኢሉ እንከሎ፣ በቲ ስምምዕ